ميلكياس ماكلا أفلامي ناي كلاسيك ودير ألجيريا أبناي عبيت رابع درجة كحس كله أبناي منسيات كلاي درجة بمحاز أبوديم ديبو مراو قدوس أب كلاي مدرغ زور كومانو جابان حامشاي درجة بمحاز دميقو أبناي جزيني عقبنكا نبسال ساي درجة حقير الله جيرو دي إيطاليا كلتاشن إسران أربعتن بناي شامناي مدرغ ودر كتيل وإلو إذا مدرغ كاب بدايت أبتر عقب استزازمت ودر هنيرا هينوك ملوران مسكالوت 10 سلسلة قدمتي أب كلمة موعل بلوت صوتان صواريقو بوغاتشر كاموداتا قدام السنة يادا بموبايل تعاويت الله زور هنغاري براوع مدرخ كتيل وإلو نايلي للتريك تيواو نايسكا تعاويت الله ناتنايل تصفاص إنكا بلوس نايغان تسرح سوريحي وددروب سلام تزيمو مانشستر سيتي نفولام 4 بادو عني مرحنة بريمير ليج إنجليز تركيوا سلام تيرسعنا كورات تغطتلتي نايز channel ألتاو زينات سبورت حيزنا لكم متسينا لنا كسامو داتا سبسكرايب لايكن شيرن كومنتنا قاوركم كتكتاتلو بخبرنا قدمكم سنة مكتتال ميلكياس ماكلا فلامين اي كلاسيك ودر ألجيريا أبني عبيتي رابع درجة كحس كله أبني منسياتكا كلاي درجة بمحاز نابوليوم ريبو شوعتي إرتراين تقدرنتي أبزور ألجيريان مستاف ألجيريس كمزاوتو أقدمو تحبيرو نيرو لو منبار تقدم اي كلاسيك ودر بجراند بريكس دي لا فيلا دي أوران زفلت 110 كيلومتر بمشفان تخيلو أبزالتكا ميرون توشمان ميلكياس ماكلا أغليلو جبريهوت إيفان إيماني يافيت ملقيتا كابها جراويت كانت إيرترا متكليوب كاب ترينغانو سايكلين تم عاوت أمانكا كاب نايوسيا أفريكا تيم تساتيفهم نيروم أمودة تخا ميلكياس ماكلا كاب هادي ماززو علت وجلة رابع درجة بمحاس مسبلوسات 10 تغزازم كله أبناء مرسياتكا نبل كلاي درجة بمحاس أبوديم ريبو حفشا وزيت نايزو جدر بسفح مسوسة حيزنا لكم كلمة زينا مراو قدوس أبناء كلاي مدرق زور كومانو جابان حمشاي درجة بمحاس دميغو أبناء جزين عقبنكا نبسال ساي درجة حقير الله مراو قدوس تحت عود وددر أبزور تركي كلتاشين إسران 4 حجون مسمالي جاويت غانتو ترينغانو سايكلين تيم تسلفو أب جابان زكايرو كل تزورات زور كمانن زور جابانن يسادف الله زور كمانو ناي كل تنتقلته درجة عقن يساعي زلو زور كوينو أب زعمت أب سلسة مدرخة تخفيلو كابعلت 10 تقصاب 10 تغلطة جنبوت كلتاشين إسران 4 ودراتو يسلسل الله نبزانا يلومي كاليت مدرخ زور كمانو مسلم ملسوكم إذا مدرخ أب عقب جميرة أب عقب استزازمت وددرينيرا بزغا እቲ ኣብ ዓቐባት ቅዑ ናይ ግዜ ዓወዝ መዝገብ መራዊ ቅዱስ ኣብ ዝዓለት ተደጋጋሚ መጥቃዕታት ከካይዱ ይዕሉ መራዊ ቅዱስ ሎሚ ብካላይ መድረኹ ቀፂሉ ኣብ ዝዓለ ዝርኩማኖ 5 ደረጃ ሒዙ ውድድሩ ክዛዝም ከሎ ናብ ዝዕለት እዛ መድረኽ ክትዛዘም 34 ኪሎሜትር ክተርፍ ከሎ ብዝፈነዎ ሓያል መጥቃዕቲ መጀመርያ ምስካላዩ ድሒሩ ግን ንበይኑ ክሳብ መወዳእታ ውድድር 8 ኪሎሜትር ዝተርፎ ሓያል ምርብራብ ኣካይድዩ እንተኾነ ዕድል ኣይገበረን ነታ ቆሪፁ ንበይኑ መድረኽ ክዕወተላን ምራሕ ናይ ግዜ ማልያን ክኸውን ዝሓሰበላ መድረኽ ሳን ቁሩብ ኣይሰለጠቶን ብትዘራዮ ሓያል መጥቃዕቲ ግን ንጃፓናውያን ከዛርቡ ኢሉ ኣብ መወዳእታት መድረኽ ብቅጽበት ውድድር ናይ ዓባይ ጉጅለ ኣብ ዝተዛዘመሉኻ እስጳኛዊ ቤንጃሚን ፕራደስ ቀዳማይ ኮይኑ ክዕወተሉ ከሎ መራዊ ቅዱስ ከዓ መብል 5 ደረጃ ብምሓዝ ዛዚሙ ኣሎ ኣብ ተኻይዱ ዘሎ ክልተ መድረኻት መራዊ ቅዱስ ካብ መራሒ ዘሎ ጃፓናዊ ኣትኩሺ ኦካ ብ6 ካሊት ጥራይ ተፈንቲቱ ሳልሳይ ደረጃ ሒዙ ይርከብ ኣብ ናይ ዓቐብን ነጥብን ብተመሳሳሊ መበል ሳልሳይ ደረጃ ይርከብ ዙርኩማኖ ጽባሕ ብዝካየድ ሳልሳይ መድረኽ መጋረጁ ከዓጽዩ ካላይ መደባት ውድድር መራዊ ቅዱስ ኣብ ዝር ጃፓን ኮይኑ እዚ ዙር ናይ 2.2 ደረጃ ዓቐን ይስያይ ዘለዎ ኮይኑ ኣብዚ ዓመት ኣብ 8 መድረኻት ተኸፊሉ ካብ ዕለት 19 ግንቦት ክሳብ ዕለት 26 ግንቦት 2024 ውድድራቱ ከካየዱ እዩ በዛ ኣጋጣሚ ጽቡቕ ዕድል መራዊ ቅዱስን ጋንቱ ትሬንጋኑ ሳይክሊን ተመነመና جيرو دي إيطاليا بشامناي مدرخو قتيل وإلو إذا مدرخكا بداهيت أبتر العقب استزازمت يانيرا هينوك ملوران مسكالوت 10 سلسة تقدرمتي أب كدمت موعل بولت صوتان تغاريقو بوغاتشركا موداتا قدامايسي نتيدا بموبايل تعاوت الله جيرو دي إيطاليا شامناي مدرخ لوم قدامون قتيل وإلو إذا مدرخ أبتر العقبيات تزازمه بزون عباي قجلة فحبت تناتي ويانا مزازم مسبر بتصحة أبزا بداهيت مدرخكا أول أستانا كازاكستان هينوك ملوران زراي بقعت فولي نيرو هينوك مسكالوت 10 سلسة تقدرمتي كاب عباي قجلة بمبلاغ كسو 1 دقيقة 4 كلتن كالي تنزبتصح في اللي انتي فوم يمتع زيرو يكون بر تقدرمتي UAE إمرايتس بغندوها وناني روزا ماليا بوغاتشار بزقبروا من سنة كعتي أمو داتا 10 كيلومتر بعباي قجلات وحدو دحيرو أبزو قد صلر حكات استفالا ليو تقدرمتي ناي مدرخ عاوت نمركب كوالا علن تحت انتبالو أتزاي لكف كون زولو بوغاتشار كن كابتقو كرحقو أي فقدو اللومن أمو داتاخا ترقاقيو ندحريت اندات أمتا بزقبرو كتبتا وددرن تنبلن أو وشت شمونتا مدرخات نسال سايقزيو عوت مدرخ بمخان دامي قلو
ሕጂ ዝግበር ናይ ግዜ ውድድር ምናልባት ሓደጋ እንተዘይጋጢሙ መንካላይ ኮይኑ ንፖጋቻር ሰዓቦዩ ዝኸውን ዘሎ ኣብዚ ዕለት ኣማኑኤል ገብረ እግዚኣብሔር ብ4 ደቂቕን 3 ካሊትን ዶንጊዩ መበል 24 ደረጃ ከትኸሎ ሄኖክ ምልብራንካ 12 ደቂቕን 35 ካሊትን ዶንጊዩ መበል 44 ደረጃ ሒዞም ነዛ መድረኽ ብሰላም ዛዝዮሞም ኣለዉ ኣብዚ ቅጽል መድረኻት ሰናይ ዕድል ንምነየሎም ዙር ሃንጋሪ ብራባዕ መድረኽ ቀፂሉ ዒሉ ናይ ሊድል ትሬክ ቲባው ናይስካ ተዓዊትላ ናትናኤል ተስፋፅንካ ብሉፅ ናይ ጋንታ ስራሕ ሰሪሑ ውድድሩ ብሰላም ዛዚሙ ዙር ሃንጋሪ ብናይ ራባዕ መድረኽ ውድድር ቀፂሉ ዒሉ ኣሎ ኣብዚ ብቀዳም ዕለት 11 ግንቦት ዝተኻየደ ውድድር ከዓ ኣብ ጎልጎል ዝጀመረት ኣብ ተር ዓቐብ ዝተዛዘመት ውድድር እያ ተኻይዳ እዛ መድረኽ ብተቐዳደምቲ ናይ ሊድል ትሬክ እያ ተዓብሊላ ዊዕላ ናትናኤል ተስፋፅንን ጋንቱን ውድድር ንምቁፃር ሓያል ፃርዮም ኣካይዶም ኣብ መወዳእታ ከዓ ብውህድ ናይ ጋንታ ስራሕ ኣባል ዛ ጋንታ ዝኾነ ተቐዳዳማይ ቲባው ናይስ ተዓዊትላ ኣሎ ኣብዚ ዙር ምስ ጋንቱ ሊድል ትሬክ ተሰሊፉ ውድድር ዘካየድ ዘሎ ናትናኤል ተስፋፅን መበል 96 ደረጃ ሒዙ ውድድሩ ብሰላም ዛዚሙ ኣብ ናይ ግዜ ከዓ መበል 63 ደረጃ ይርከብ ኣብ ዝቐፀለ ውድድራት ንናትናኤል ተስፋፅንን ጋንቱ ሊድል ትሬክን ዓወት ንምነየሎም ሃገራዊት ጋንታ ብራዚል ኣብቲ ሕቡራት መንግስታት ኣሜሪካ ትእንግዶ ውድድር ኮፓ ኣሜሪካ 2024 ንትጥቀመሎም ተፃወቲ ኣፍሊጣ ኣላ ካዝሜሮ ጋብርኤል ጂሰስ ሪቻርድሰን ማቲው ኩንሃን ብሬመርን ናይዛ ሃገራዊት ጋንታ ፀዋዒ ዘይረኸቡ ተፃወቲ ክኾኑ ከለዉ ኣጥቃዒ ክለብ ኣልሂላል ኔይማር ጁኒየር እውን ብምኽንያት ማህረምቲ ኣባል ናይዛ ጋንታ ክኸውን ከም ዘይከኣለ ተገሊጹ ኣሎ ሴኔጋላዊ ሳዲዮ ማነ ናብ የርገን ክሎፕ መልእኽቲ ሰዲዱ ዜና ሙፃ የርገን ክሎፕ ካብ ሊቨርፑል ብምስማዕ ናይ ልቢ ሓዚና ክሎፕ ንዓና ከም ኣቦይ ነይሩ ኣተሓሕዙ ኩሉ ግዜ ንቅድሚት ይደፍኣካን ርእሰ ተኣማንነት ክህልወካን ይገብር ይዝከረኒ ቅድሚ ናብ ባየር ሙኒክ ምኻደ ኣብ መንጎና ቁሩብ ዘይምርዳእ ከም ዝነበረ እንተኾነ ክኸይድ ምስ ወሰንኩ ግን ኣብ ጎነይ ኮፍ ኢሉ ማነ ኣብ ዝመፅእ ጉዕዞኻ ኩሉ ግዜ ክድግፈካ እዚኣ ከይትርስዓ ኣብ ሂወተይ ካብ ዘሰልጠንክዎም ብሉፃት ተፃወቲ ሓደ ንስኻ ኢኻ ክብለኒ ክሎፕ ኩሉ ግዜ ከም ኣቦ እምበር ከም ኣሰልጣኒ ኮይኑ ኣይዘረበካን እዩ ኩሉ ግዜ ኣብ ኩዕሶ እግሪ ንዝረኸብኩ ዓወት ሓደ ካብቶም ዝዓበዩ ምኽንያታተይ ገይረ ክዝክረካ ክብል መልእኽቱ ኣመሓላሊፉ ፓልመር 2 ሽልማት ብሓንሳብ ተቐቢሉ እንግሊዛዊ ኣጥቃዒ ቸልሲ ኮል ፓልመር ብሉፅ ተፃዋታይ ወርሒ ሚያዝያን ሽልማት ብልፅቲ ሸቶ ወርሒ ሚያዝያን ብሓባር ተዓዊቱለን ፓልመር በዛ ወርሒ ኣብ ልዕሊ ማንቸስተር ዩናይትድ ሃትሪክ ኣብ ልዕሊ ኤቨርተን ድማ ሱፐር ሃትሪክ ሰሪሑ ካብ ሓለው ትልዳት ኦናና ናይ ማንቸስተር ዩናይትድ ብዝበለፀት ምድሓን ተሸሊሙ ኣሎ ኣሰልጣኒ ኤቨርተን ሲያን ዳሽካ ንጋንቱ 2 ግዜ ነጥቢ ተቐፂዓ እንዳሃለወት ብወርሒ ሚያዝያ ጥራይ 4 ዓወት መዝጊቡ ደረጃ ስለ ዘመሓየሸ ብሉፅ ኣሰልጣኒ ናይ ዝወርሒ ኮይኑ ተሸሊሙ ኣሎ ኤምባፔ ካብ ፒኤስጂ ከም ዝወፅእ ብወግዓ ሓቢሩ ኣጥቃዒ ፈረንሳዊት ክለብ ፒኤስጂ ኪሊያን ኤምባፔ ካብ ጋንቱ ጠቕሊሉ ከም ዝወፅእ ብወግዓ ሓቢሩ እዚ ኣጥቃዒ ትማሊዩ ነዚ ሓበሬታ ሂቡ እዚ ከምዚ ኢሉ እንከሎ ተፃዋታይ ሃገራዊት ጋንታ ፈረንሳ ነበር ማርሴይ ዴሳይ ኪሊያን ኤምባፔ ናብ ሪያል ማድሪድ ክኸይድ የብሉን ክብል ተሰሚዑ ማርሴይ ዴሳይ ከም ዝበሎ ማድሪዳውያን ኤምባፔ ማድሪድ ትክክለኛ ቦትኡ ምዃና ክሳብ ዘይነፀሩ ናብ ሊግ ሳዑዲ ዓረብ ከይዱ ንሓደ ዓመት ስፖርት ብ350 ሚልዮን ዩሮ እንዳተኸፍለ ክፃወት ከም ዘለዎ ጥራይ ክሓስብ ኣለዎ ክብል ኣገራሚ ርእቶ ወሳቢሉ ኣሎ ማንቸስተር ሲቲ ንፉልሃም 4-0 ዕንያ መሪሕነት ፕሪምየር ሊግ እንግሊዝ ተቐቢላ ኣብ መበል 36 ሰሙን ፀወታታት ፕሪምየር ሊግ እንግሊዝ ኣንጻር ፉልሃም ዝገጠመት ማንቸስተር ሲቲ ካብ ቫርዲዮል 2 ሸቶታት ካብ ፊል ፎደንን ጁሊያን ኣልቫሬዝን ከዓ ሓደ ብዝረኸበተን ሸቶታት 4-0 ተዓዊታ ንመሪሕነት ፕሪምየር ሊግ እንግሊዝ ካብ ኣርሰናል ተረኪባላ ኣብ ፀወታ ተኸላኻላይ ማንቸስተር ሲቲ ቫርዲዮል ኣብ ዝሓለፈ 7 ፀወታታት ሊግ መበል 5 ተሸቶ ከመዝግብ ከሎ ቀረብ ዝገበረሉ ኬቪን ደብሮይን ድማ ብጠቕላላ 111 ቀረባት ብምዝጋብ ኣብ ታሪኽ ፕሪምየር ሊግ እንግሊዝ ዝበዝሐ ቀረብ ንሸቶ ብምግባር መበል ሳልሳይ ተፃዋታይ ኮይኑ ኣሎ ድሕሪ ዝግጥም ፔፕ ጓርዲዮላ ንቀዳሚ ተሸቶ ቫርዲዮል ኣመልኪቱ ኣብ ዛቡ መግለፂ ኣብዛ ፕላኔት እቲ ዝበለፀ ናይ ክንፊ ተፃዋታይ ከም ዘፈረምና መረጋገፂ እዩ ክብል ሞጊስዎ እንግሊዛዊ ኣጥቃዒ ፊል ፎደን ናይ ዓመት ስፖርት መበል 17 ሊግ ሸቶ ብምዝጋብ ኣብ ዓመት ስፖርት ብጠቕላላ ኣብ 36 ሸቶታት እታ ክለብ ብምስታፍ ኣብታ ክለብ ንዘለዎ ኣበርክቶ ኣዓዚዙ ኣሎ ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል ኣብ ዝቕፅል መደብና ይራኸበና ብሩኽ መዓልቲ ለይትን በብዘለናዮ ሰሰናዮ